ሰላም ታና በብዘለኹም ወይ ውጻኹም ክቡራት ተኸታተልትና ኣብ ቃለ መሕተት ዝተረኸበ ምስጢር ርክብ ስነ ጥበባዊ ትረሃይል ተስፋይ ምስ ኣቶ ሳሙኤል ዕቕባይ ሎሚ ስፍሕ ዝበለ ቦታ ሒዙ እናተዘዋወረ ዝርከብ እዩ ማለት እዩ። ቅድሚ 3 ወርሒ ዝተመርዑ እንትኾኑ ነገር ግን ብዝተፈላለዩ ማሕበራዊ ሚድያ ዝተፈላለዩ ትሕዝቶ ዘለዎም እናተዘርግሐ ዝጸንሐ እንትኸውን ሎሚ ነዚ ኣድሂቡ ዝፈትለኸ ምስጢር ኣሎ ማለት እዩ። ምስጢር ናይዞም ክልተ ሰባት ኣብ ምንታይ ኩነታት ከም ዘለው ሎሚ ተጎሊሁ ኣሎ ማለት እዩ። ክቡራት ሰማዕትና ብተወሳኺ ድማ እቲ ንወለደይ ከመሓይሽ ዓርሰይ ከመሓይሽ ኢሉ ስደት መገዲ ዘምርሐ ኣብ ስደት ሊብያ ንኣሳት 1 ዓመት ዝነበረ ምክንያቱ ብዘይተፈለጠ ክልተ ዓይኑ ዝዓወረ ጽንሕ ኢሉ ድማ ካብዚ መፀ ዘይተባሃለ ሕማም ሓደ ኢሉ ሸባ ዝኾነ ብዙሕ መከራ ዝሕለፈ ብዛዕባ ሮቢ ሓውና እውን ኣብ ማሕበራዊ ሚድያ ዝለዓለ ስፍሓት ረኺቡ እናተዘዋወረ ዝርከብ ፍጻመ ኣሎ ማለት እዩ። ብዛዕባ ሮቢ ሓውና ብዙሕ ነገር እንዳተባሃለ እዩ ዘሎ ሕዚ ሰዓት ማለት እውን ክልተ ዓይኑ ሒዙ ኸይዱ ናብ ሊብያ ዓይኑ ዝሰኣነሉ ኩነታት ኣብ ልዕሊኡ ድማ ሓደ ኢዱ ተደሪብዎ ነገር ግን ንዕኡ መሐከሚ ተባሂሉ ዝተዋፀ ቅርሺ ብበገዛ ዓርኩ ከም ዝተጠለመ እዩ ኣብዚ ሕዚ እዋን እናተነገረ ዘሎ። ነገር ግን ሮቢ ሓውና ብዝሕዝን መልክዑ ፈተና ዓርሰ ቅትለት ገይሩ ዝብል ሓበሬታ እውን እናወፀ ይርከብ ማለት እዩ። ብዛዕባ ሮቢ ሓውና ኣብ ምንታይ ደረጃ ኣሎ እዚ ሓውና እዚ ንዝብል ዝርዝር ሓበሬታኡ ናዋኹም ክነብሎ ንኸውን ነዚኦምን ዝኣመሰሉን ዝርዝር ሓበሬታ ሰፊሕ ዝበለ መልእኽቲ ናባኹም ክነመሓላልፍ ኢና። ንመደባትና ሓድሽ ዝኾንኩም ሰብስክራይብ እናበልኩም ኣባላትና ድማ ላይክ ሸር እናበልኩም ታና ሓቢርኩም ናጽንሑ ማለት እዩ። ሎሚ ዝወፀ ካብ ቃለ መሕተት ምስጢር ርክብ ስነ ጥበባዊ ትረሃይል ምስ ኣቶ ሳሙኤል ዕቕባይ ንኹሉ ሰብ ኣዘራራበ ዛዕባ ጉዳይ ፈጢሩ ይርከብ ማለት እዩ። ስነ ጥበባዊ ትረሃይል ተስፋይ መልሲ ሂባ ዝብል ዝተፈላለዩ ጽሑፋት እናተዘዋወረ ዝርከብ እንትኸውን ጉዳይ ሓዳራ ኣብ ምንታይ ደረጃ ከም ዘሎ ድማ ንብዙሓት ሰባትን ፈተውታን ተኸተልታን እስካብ ዝዓለት እዚኣ እናጨነቐ ዝነበረ ኩነታት እዩ። ነገር ግን እዚ ኩነታት ኣብ ምንታይ ደረጃ ከም ዝበጽሐ ብዝሕ ዝበለ ደሰሳ ሒዝናልኩም መጺና ኣለና ማለት እዩ። ስነ ጥበባዊ ትረሃይል ተስፋይ ዘይፈልጥ ሰብ የለይ ካብታ ህብብቲ ዓባይ ስነ ጥበባዊት ሃገረ ኤርትራ እናተባህለት እትፍለጥ ጽገ ተኽለ ሰንበት ወይ ድማ ኣዶ ብጫ እናተባህላ ዝፍለጣ ዓባይ ሰበይቲ እናተን ጓልያ እዛ ሓፍትና እዚኣ ድማ ሞያይ ካብ ኣደይ ተረኪበዮ ካብ ወላዲተይ ተረኪበዮ እናበለት ኣብ ዝተፈላለየ መድረኻትን ኣብ ዝተፈላለየ ተዋስኦን ብጽቡቕ ዝኾነ ስራሕቲ እናተሳተፈትን መራሒት መድረኽን ካልእ ጽቡቕ ስራሕትን ዝነበራ ሓፍትና እያ ማለት እዩ። ባርከስ ስነ ጥበባዊ ትረሃይል ተስፋይ ድሕሪ ብዙሕ ስራሕትን ድሕሪ ጽቡቕ ተግባራትን ካብ ኣዲኣ ዝወረሰቶም ሞያዊ ተግባራት ብምፍጻምን እዛ ሓፍትና እዚኣ ድማ ቅድሚ 3 ወርሒ ከም ዝተመርዐወት ዝፍለጥ እዩ። እዚ መርዓ ድማ ንኹሉ ሰብ ኣነጋጋሪ ዛዕባ ጉዳይ ፈጢሩልን መብዛሕትኡ ሰብ ድማ ሓጎሱ ዝገለጸሉ ክስተት ዝነበረ እንትኸውን ነገር ግን ድማ ምስ መን እያ ተመርዒዋ ዝብል እውን ሓድሽ ነገር ኣይኾነን። ምስ ኣቶ ሳሙኤል ዕቕባይ ዝተመርዐወት እንትኸውን እዚ ሳሙኤል ዕቕባይ ድማ ኣርቲስት እዩ ኻልየን እናተባህለ ዝርከብ እንትኸውን ነገር ግን ኣቶ ሳሙኤል ዕቕባይ ኣብ ናይ ስነ ጥበባዊ ዘርፊ ከም ዘየለውን ነገር ግን ድማ ናይ ኣብ ንግዲ ዓለም ከም ዝንቀሳቐስን ከም ዝዋፈርን እዩ እናተነገረ ነይሩ ማለት እዩ። እምበኣርከስ ስነ ጥበባዊ ትረሃይል ካብታ ብርትዕቲ ወላዲት ዝኾነትን ህብብቲ ዓባይ ስነ ጥበባዊት ሃገረ ኤርትራ ዝኾነትን ጽገ ተኽለ ሰንበት ወይ ድማ ኣዶ ብጫ ዝተወለደት እንትኸውን ብስራሕታ ድማ ብዙሕ ሰብ ዝብህገላን ብዙሕ ሰብ ዘኽብራን ዝፈትዋን ምዃና ይፍለጥ እዩ። እምበኣርከስ እዛ ሓፍትና እዚኣ ኣብ ዝተመርዐወትሉ እዋን ብዙሕ ነገራት እናጋጠማ ዝነበረ እንትኸውን ማለት እውን ቅድሚ ሓዳር ቅድሚኡ 3 ዓመት ርክብ ከም ዝነበራ ድሕሪኡ ድማ ብብዙሕ ወጪ ከም ዝተመርዐወት ዝፍለጥ ማለት እዩ። ስነ ጥበባዊ ትረሃይል ተስፋይ ጽቡቕ ባህርያትን ጽቡቕ ዝኾነ ናይ ሞያ ተግባራትን ከም ዝነበራ እውን ዝግለጽ እዩ ማለት እዩ። ክቡራት ሰማዕትና ባርከስ ስነ ጥበባዊ ትረሃይል ተስፋይ ኣብ ዝተፈላለዩ መድረኻትን ቃለ መሕተትን ኣብ ዝወፀትሉ እዋን እዚ ሞያ እዚ ካብ ኣደይ ተረኪበዮ እናበለት ወላዲታ ኩሉ ግዜ ምስጋናን ክብርን ትባ ዝነበረት እንትኸውን ኣዲኣ እውን ብጣዕሚ ተፈላጢትን ብፍላይ ድማ ኣብ ኣስመራ ልዑል ዝኾነ ሱም ሒዛ ካብ እትርከብ ወላዲት እያ ተወሊዳ ማለት እዩ። ክቡራት ሰማዕትና ባርከስ ብዛዕባ ርክብ ስነ ጥበባዊ ትረሃይል ተስፋይ ምስ ኣቶ ሳሙኤል ዕቕባይ ዘለዋ ኣብ ማሕበራዊ ሚድያ ብዙሕ መልእኽቲ
እናተመሓላለፈ ዝርከብ ማለት እውን ተፋቲሖም ዝብሉ ሓበሬታውን ኣሎ። ንሳውን ካብ ካሊእ ከም ጸነሰት ንሱውን ካልእ ህይወት ከም ዝነበሮ ብዙሓት ኮታስ ኣብ ዝተፈላለዩ ማሕበራዊ ሚድያ ዝተፈላለዩ ሓሳባት እናተዘዋወሩ ዝርከቡ እንትኾኑ ነገር ግን ሎሚ ብዝገበረቶ ቃለ ምሕተት ግን ዓብይ መልእኽቲ ኣመሓላሊፋ ትርከብ ማለት እዩ። እዚ ክንብል ከለና ስነ ጥበባዊት ራሄል ተስፋይ እስካብ ዝዓለት እዚኣ ሙቕ ዝኾነ ሓዳራ ጀሚራ ምስ ኣቶ ሳሙኤል ዕቕባይ ሓዳራ ከም ትመርሕ ዘላ እያ ሎሚ እዚ ነገር እዚ ወፂያ ክትናገር ተገዲዳ ዘላ ማለት እዩ። ምክንያቱ ኣብቲ ማሕበራዊ ሚድያ ተፋቲሖም ዝብል ሓበሬታ እውን ነይሩ። ንሳ ካሊእ ሰብኣይ ከም ዘለዋ ንሱ እውን ካብ ካሊእ ከም ዝወለደ ኮታስ ካሊእ ሓበሬታታት እናተመሓላለፈ ድሕሪ ምጽናሕ ብዝተፈላለዩ ሰባት ድማ ብዝተገበረቶ ግዳጅ ማለት እዩ ሎሚ ናብ ማሕበራዊ ሚድያ ወፂያ ዝተዛረበቶ ምስ ሰብኣያ ጽቡቕ ከም ዘላ ጽቡቕ ሓዳር ድማ ጀሚራ ከም ዘላ እያ ሎሚ ሓበሬታታት እንዳወፀ ዝርከብ ዘሎ ማለት እዩ ኩራ ሰማዕትና። ስለዚ ኣብ ማሕበራዊ ሚድያ ተፋቲሖም ተፈላለዮም ዝብል ሓበሬታ ካብ ሓቂ ዝረሓቐ ምዃኑ በዚ ኣረጋጊፅና ክንነግረኩም ፈቱ ማለት እዩ። ስነ ጥበባዊት ራሄል ተስፋይ ምስ ኣቶ ሳሙኤል ዕቕባይ ጽቡቕ ሓዳር ከም ጀመርን ኣብ ጽቡቕ ኩነታት ከም ዘለውን ሎሚ ዝወፀ ካብ ቃለ ምሕተት ምስጢር እዩ ናባኹም ኣቢልናዮ ዘለና ማለት እዩ ኩራ ሰማዕትና። ብተወሳኺ ድማ ብዛዕባ እቲ ናብ ስደት ዘምርሐ ሮቢ እናተባህለ ዝፍለጥ ሓውና ወይ ድማ ኣዝሞሪኖ እናተባህለ እውን ይጽዋዕ እዩ። እዚ ሓውና እዚ ተወሊዱ ዝዓበየሉ ኣብ ኤርትራ እንትኸውን ወለደይ ክሓልፈሎም ዓርሰይ ክሓልፈለ ኢሉ ስደት መገዲ መሪፁ ብትግራይ ገይሩ ናብ ስደት ሊብያ እዩ ኣምሪሑ። እዚ ሓውና እዚ ድማ ኣብ ሊብያ ንኣስታት ሓደ ዓመት እናተሳቀየ ዝነበረ እንትኸውን እዚ ሓውና እዚ ቅርሺ ዝሰደሉ ሲኢኑ ወለዱ ዘጠራቐምሉ ገንዘቡን ከስግሮ ኣይከኣልን ብዙሕ ዝበለ ግዝያት እውን ኣብቲ መገድን ኣብቲ ሊብያን እናተሳቀየ ከም ዝጸንሐ ዝፍለጥ እንትኸውን ነገር ግን ብዝሕዝን መልክዑ እዚ ሓውና እዚ ካብዚ መፀ ዘይተባሃለ ሕማም ክልተ ዓይኑ ተሰዊሩ ሓደ ኢዱ እውን ሸባ ኮይኑ ንኩሉ ሰብ ዘደንገፀ ፍጻመን ኩነታትን እዩ ነይሩ ማለት እዩ። እምበኣርከስ እዚ ሓውና እዚ ኣብቲ ግዜ ንሱ ዓርሰ መሓናቕቲ ፈተነ ክገብር እናተጋዳገደ ዝነበረ እንትኸውን ነገር ግን ብዝተፈላለየ መኸርትን ናይ ቀረባ ሰባትን ካብ ኤውሮጳ ናፍቲ ቦታ ብምኻድን ዝተፈላለዩ ሓሳባት ብምሃውን እዚ ሓውና እዚ ህይወቱ ኣድሒኑ እስካብ ዝዓለስ እዚኣ ንኽቕፅል ተገይሩ ናብ ጣልያን ድሕሪ ምስጋር እውን ኣብ ጣልያን እውን ዝተፈላለዩ ሓገዝ ተገይሩሉ ነይሩ። እምበኣርከስ ኣብ ጣልያን ኮይኑ ብዘቕረቦ ሓገዝ ማለት እውን ዓይኒ ንኽሕከም ኣዋፂኹም ለኣኹለይ ማለት እውን ኣብ ሕማቕ ኩነታት ከም ዘሎን ዓይኑ ንኽሕከም ድማ ቅርሺ ከም ዘድልዮን ናብ ማሕበራዊ ሚድያ ድምፂ ኩንንታ ኢሉ ሓበሬቱ ኣቕሪቡ ነይሩ። ነገር ግን ኣብዚ እዋን እዚ ድማ ንሱ እቲ ቅርሺ ከንቀሳቕስሎ ስለ ዘይኽእል ተባሂሉ በቲ ዋና ዓርኩ ዝበሃል ቅርሺ እናተዋፀሉን ሕልፍ ሓሊፉ ድማ ካብ ወለዱ እውን ቅርሺ ከም ዝተሰደደሉ ዝፍለጥ ማለት እዩ። እምበኣርከስ ዓይኑ ክሕከም ኣብ ዝሓሰበሉ እዋን ድማ እቲ ቅርሺ ሃበኒ ኣብ ዝበለሉ ሰዓት እቲ መሓዝኡ ከም ዝጠለሞ እዩ። ኣብዚ ሕዚ እዋን ንኩሉ ሰብ ልቢ ብዙሓት ሰበረን ንኩሉ ሰብ እናሓዘነን ዝርከብ ፍጻሜ ማለት እዩ። እዚ ሮቢ ሓውና ኣብ ልዕሊኡ ብዝበፅሐ ችግር ድማ ኣብዚ እዋን ሰዓት እዚ ፈተነ መሓናቕቲ ገይሩ እናተባህለ ንኩሉ ሰብ እናዳናገፀ ይርከብ ማለት እዩ። ኩራ ሰማዕትና ብጣዕሚ እዩ ዝሕዝን። ክልተ ዓይኑ ስኢኑ ወድማ ዓርኩ ክጠልሞ ከሎ ወድማ ናይ ዓይኒ መሐከም ተባሂሉ ዝተዋፀ ቅርሺ ክንደየናይ ዝኣክል ተስፋ መቁረፂ ምዃኑ ዝፍለጥ እዩ። ነገር ግን ነቲ ሮቢ ሓውና ብዝተፈላለየ ወይ ድማ በቲ ዝኸፈትዎ ናይ ሓገዝ ቻነል እናኸድና ክንሕግዞም በዚ መልእኽቲ ኢና ክነመሓላልፈለኩም ንደሊ ማለት እዩ። ኩራ ሰማዕትና እምበኣርከስ ሎሚ ዝበልናዮም ዝርዝር ሓበሬታና እዚኦም ይመስል ነይሮም። እስካብ መወዳእታ ሓቢርኩምና ዝፀንሐኹም ካብ ልቢ እናመስገንና ኣብ ዝቕፅል መደባትና እስካብ ንራኸብ ሰላም ሰናይ ጻንሕቲ ይግበረልኩም። ሰላምታይ ንዓኹም።